ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ ሰዓት 2:30 ድሕሪ ቀትሪ ንሓደ ሰዓት ይፍኖ። ኣብ ናይ ሎሚ መደብና ካብቲ ዝሓለፈ ዝቕጽል እዩ። ፈነወ ንጋባእ እዚ ወርሒ መጋቢት ብዛዕባ ተሳትፎ መንእሰያትን ተረኦም ኣብዚ ዝኸይድ ዘሎ ናይ ተቃውሞ ቃልስን ምስቲ ኣብ ሃገራዊ ናጽነት ንምርግጋጽ ዝተቓለሰን ዝተዋደቐን ምዑት መንእሰይ ብምትእስሳር ግደ ሓድሽ ወለዶ እትዛረበሉ ንመንእሰያት እተቕርበሉ ወርሒ ገይራ ወሲዳቶ ኣላ። ምእንቲ እዚ ንኣቶ ኪዳነ ሓጎስን ንኣቶ ክብረ ኣብ ተስፉን ኣቕሪበልኩም ኣለኹ። እቶም ኣብዚ እትሳተፉ ሰማዕትና በቲ ተዋሂቡ ዘሎ ቁጽሪ ቴሌፎን ወይ ከዓ 519-661-3600 ደው ኢልኩም ክትሳተፉ ትኽእሉ። የቐኒየለይ። ኣቶ ኪዳነ፣ ኣቶ ክብረ ኣብ ናብቲ መደብ ከምቲ ልሙድ እንኳዕ ብድሓን መጻእኩም። እቲ ክንዘራረበሉ ዘለና ኣርእስቲ በታ ቀዲመ ዝጠቐስኮ ድማ ናባኻትኩም ገድፎ። ኦኬ፣ መምህር ዘሩ፣ ኣይዓደልካናን እሞነ ክጅምር ዶ? እወ፣ ክትሻመውሉ ኢለ። እወ። እቲ ወርሒ ሚያዝያ፣ እዚ ወርሒ እዚ ሲ ፈነወ ንጋባእ፣ ምንቅስቃስ ንጋባእ ብጉዳይ ተሳትፎ መንእሰያት ኤርትራ ክዝቲ፣ ክጽውዕ መደብ ምግባርካ የቐኒየልና። እሞ ካብዚ ተበጊስና ነቲ መንእሰይሲ ጸገም ተሳትፎ ኣሎ ድዩ የለን ናይ መንእሰይ ኤርትራዊ ኣብ ጉዳይ ሃገሩ? መን እዩ መንእሰይ? እሞ ታሪኻዊ ተሳትፎ መንእሰይ ናይ ኤርትራ እንታይ ይመስል? እንድሕር ጸገም ኣልይኸ መን እዩ ዘዕርዮ? ውሱን ጉጅለ ድዩ ዘዕርዮ? ካልእ ድዩ ዘዕርዮ? ብግዳም ድዩስ ባዕሉ እዩ ዘዕርዮ? ዝብል ሕቶታት ከነልዕል ባህርያዊ ኮይኑ ይስምዓኒ። እቲ ቀንዲ ቀንዲ ግን ባዕሉ እቲ መንእሰይ ሕጂ ንሕና መምህር ዘርኡ፣ ሓው ክብረ ኣብ፣ ኣነ ባዕለይ ንሕናሲ ካብቲ ቀጽሪ ናይ መንእሰይ ተባሂሉ ዝጽዋዕ ወጻኢ ዲና ዘለና፣ ሳብኡ ኣለና ከማን ብመንፈስ ብስምዒት ዳኡ ክንህሉ ንኽእል እምበር ብክሮኖሎጂ ብዕድመሲ ዳርጋ ተኻሪጅና ኢና፣ ብደገ ኮይና ኢና ንዛረብ ዘለና። አሁን ክብል ይደፍር እሞ ሕጂ እቲ ኮኒ እቲ መንእሰይ ባዕሉ እዩ ነቲ ጉዳይ ከልዕሎ ዘለዎ። ንሕና ነቲ ክትዕ ኢና ክንምድምዶ ንፍትን ዘለና። መድሚድና ሰት ጌርና ነቲ ስቴጅ ነቲ መድረኽ ኣዳሊና ንዕኡ ከነብሎ ዶክተር ዓወት ንዕለት 21 ክመጽእ ምዃኑ ሓቢርና ኣሎ። ካልእ መንእሰያት ከዓ ውሱን እዋናት ክሳዕ ዝነግሩና ንጽበ ኣለና እሞ ባዕሎም ክካትዑሉ እዮም። ኩሉ ሰማዒ ከዓ በዚ ጉዳይ እዚ ተሲኡ ኣብ ክትዕ ክንቀርብ እሞ ንቁም ነገር ገጹ ክንደፋፍኦ ብሓደ at the same time ጸዋዒተይ የቕርብ። እሞ ሕጂ ብታሪኻዊ ጠመተ፣ ብታሪኻዊ ተኣታትዋ እቲ መንእሰይሲ ናይ 50ታት ነጻነት ብሓይሽ ዋላ ምስ ኢትዮጵያ ኮንካ ፌደሬት ምግባር፣ እዚ ኩሉ ግዜ እቲ ካብ ምንታይ ክብገስ ዝመርጽ ኣነ ታሪኽ ሃገርና ኩሉ ግዜ መዋጥሮኣዊ እዩ። ዋላ ሓንቲ መዓልቲ ቀሊሉልና ኣይፈልጥን እዩ። እሞ መንእሰይ ኤርትራ ኩሉ ግዜ ኣብዚ መዋጥሮታት እዚ ምስተዓልከ እዩ። እሞ 50ታት ኩለን ድሕሪ ካልኣይ ውግእ ዓለም እተን ናይ ኤውሮጳ መግዛእቲ ዝነበራ ሃገራት ነጻ ክወጻ ከለዋ ሃገርና ኣብ ሕቶ ምልክት ኣትያ፣ ምስ ኢትዮጵያ ብፌደሬሽን ድዩ ብገለ ድዩ ክትቁረን፣ ሕጂ ነቲ መንእሰይ ናይ ኤርትራ ዓቢ ጾር ነይሩ። እሞ ናጽነትና ኢሉ ካብቶም ዝተበገሱ በዓል ወልደኣብ ወልደማርያም፣ በዓል ኢብራሂም ስልጣን፣ ንሕና በብንዝክሮ ኢና ክንጠቅስ እምበረ ኣሽሓት እዮም እቶም መንእሰያት። ኩሉ ሰብ ነንዝክሮ ይዝክር ማለት እዩ። ግን ብሓባር ዝዝከሩ ከዓ ከምዚ ከዋኽብትታት ነይሮም። ናይ 60ታት ነቲ ሕልሚ ናጽነት ኣብ ግብሪ ከነውዕሎ ብረታዊ ቃልሲ ጥራሕ እዩ ዘዋጽእ፣ ቅድም ንሰራዕ፣ ቅድም ከምዚ ይኹን እንዳተባህለ ከሎ ብረታዊ ቃልሲ ተበጊሱ። እቶም መንእሰያት ናይ 60ታት ከዓ ኣብቲ ጀመርቲ ናይቲ ተኣሽሙ ጀሚርካ ብኡ ንብኡ ተዋዲቖምሉ፣ በዓል ዶክተር ያሕያ ጃብር፣ ዶክተር ኣረጋይ ሃብቱ፣ በዓል ኣብርሃ ተወልደ፣ በዓል ኪዳነ ክፍሉ፣ በዓል ናይዝጊ ክፍሉ፣ በዓል ወልደ ዳዊት፣ እዚኦም ኩሎም እውን ክንጠቕሶም ንኽእል፣ እዞም ናይ 60ታት ማለት እዩ። እዞም ሕጂ ሕጂ ዛቱ ኣብ መሪሕነት ዝርከቡ ኣብ ኤርትራ ኣብቲ ምሕደራ መብዛሕትኦም ወይ ከዓ ዝልለ ክፋሎም ናይ 60ታት መንእሰያት እዮም። እሞ ኣብ 60ታት ከዓ ከመይ ንቃለስ፣ ሕቶ ፖለቲካዊ ስልጣን ኣቐዲሙ ስለ ዝተወልዐ ኣብ መዓት ውሽጣዊ ሽግራት ተኣሊኹ መንእሰይ ኤርትራ ብውሽጥን ብደገን ክደሚ ጸኒሑ። ናይ 70ታት ወይ መፋርቕ 70ታት ዝለዓለ ተሳትፎ መንእሰይ ኤርትራ ዝነበረሉ እዋን እዩ። እዚ ወለዶ እዚ ናይ ነጻነት ወለዶ ኢልና እንተጸዋዕናዮ ምግናን ኣይኮነን በሃላይ ኣነ። እዚ ናይ 70ታት፣ መፋርቕ 70ታት፣ ناس 75 ዝብል ታሽምታት መጸውዕታት እውን ነይሩ። ሕጂ እዚ ኣብተን ቆይመን ዝነበራ ውድባት፣ ነተን ውድባት ከስምር፣ ነተን ውድባት ከዕውት፣ ሃገራዊ ናጽነት ከዕውት፣ ትምህርቱ፣ ስርሑ፣ ስድርኡ ገዲፉ፣ ሽዑ ኢትዮጵያ ወይ ስርዓት ኢትዮጵያ ምስ ህዝቢ ኤርትራ ብርኡይ ሙሉእ ብሙሉእ ዝተፈላለየትሉ እዋን እዩ ማለት እዩ። መፋርቕ 70ታት ማለት እዩ። እሞ እዚ መንእሰይ እዚ ከዓ ብውሽጥን ብደገን እንዳደመየ ንስክላ ሃገረ ኤርትራ ተጋሂዳ። ምስ ተጋህደት ካብ 1991 ክሳብ ሕጂ 27 ዓመት ዳርጋ ቀሪቡ ኣሎ ማለት እዩ፣ ወርሒ ተሪፍዎ። እዚ ወለዶ እዚ፣ እዚ መንእሰይ እዚ ኣይተሳተፈን ኣብ ጉዳይ ሃገር። ኣይተሳተፈን ክንብሎ ይንኽእል ኢና ማለት ሲ ተሳቲፉ ሃገሩ ተኸላኺሉ እዩ። እሱ እውን ኣብቲ ካልኣይ ውግእ ኣብ መንጎ ኢትዮጵያን ኤርትራን ግን ኣሳታትፍኡ ድሩት ነይሩ። ካልእ መንእሰይ ምዃን፣ ኤርትራዊ ምዃን፣ በቲ ካብ ሳሕል ዝመጸ ውድብ ወይ ህዝባዊ ግንባር ሓርነት ኤርትራ ናቱ ትርጉም ከትሕዞ ፈቲኑ፣ እቲ መንእሰይ ኤርትራዊ ምዃን። እሞ ሓደ ካብቲ ዝወልዐ መጀመርያ ብምንታይ ፈቲኖሞ ኣብ ኣስመራ ዩኒቨርሲቲ ይብሉና እቶም ተሳተፍቲ፣ ደርጊ ዝዘርኦ ዕንጉለ ጌርካ ኣራንሺ ክትሓፍስ ኣይትኽእልን ኢኻ። እሞ እዚ መንእሰይ እዚ ክኹስኮስ ኣሎ፣ ክቕጥቀጥ ኣሎ፣ ናብዚ ገጾም ቀጻዕ ዝኾነ ኣቲቲዩድ ወይ ከዓ መምርሕታት ኣብ ርእሲኡ ክፍጽሙ ተበጋጊሶም ማለት እዩ። እሞ ሕጂ እቲ ንሕና ከምታ ብሳሕል ጌርና፣ ብጸበባ ጌርና፣ ብምግዳል ጌርና ደምጻናዮ ሃገር፣ እስኻ እውን ኣብ ጸበባ ትኣቱ ይመስል። እሞ ሽዑ እቲ ሓፈሻዊ ትጽቢት ነበረ እንታይ እዩ? ንሕና ሓሲምና፣ ንእስነትና ኣብ በረኻ በልዩ፣ ትምህርትና ተቋሪጹ፣ ሓዳር ክንገብር ኣይከኣልናን፣ ስድራና ክንኣሊ ኣይከኣልናን፣ ምእንታኻ፣ ምእንቲ ህዝቢ ስለ ዝኾነ፣ እንሀልካ፣ ሃገር ነጻ ኣውጺናልካ ኣለና፣ ተመሃረሉ፣ ነጻነት ኤርትራ። ሃገር ነጻ ኣውጺናልካ ኣለና፣ ውለደሉ፣ ኣፍቅረሉ፣ ተመሃረሉ፣ ሃብትመሉ፣ ንገደሉ፣ ተፋቐረሉ። ነዚ ናብ ህዝቢ ኣብ ክንዲ ምርካብ፣ ብኣንጻሩ ኮይኑ። ሕጂ እቲ መንእሰይ ኣብ ሽቕጥቆጥ ኣብ ገለመለታት ኣትዩ ክሳብ ሕጂ እነሀ ኣብ ራዕድን ኣብ ሽበራን ኣብ ስደትን ተሳጢሑ። እሞ እታ ነጻነት ኤርትራ ንመንእሰይ ኤርትራ ኣይጠዓመቶን። እሞ እንታይ ይገበር? ዋል፣ ንበል ኣብ ደገ፣ እጃም ኣለዎ እቲ ብኲናት ኣድሕድ ተደፊኡ ዝወፀ ናይ ተጋድሎ ሓርነት ኤርትራ። እቲ ፖለቲካ ናይ ዳያስፖራ ንሱ ዳርጋ ዓብሊልዎ። ኣብ ውሽጢ፣ እቲ ብስም ህግደፍ ዝፍለጥ ሓይሊ ወይ ምሕደራ ኣስመራ ዓብሊልዎ። ሕጂ እዚ መንእሰይ እዚ እቲ ሃገር ንዕኡ ዝያዳ ትብፅሖ ክነሱ፣ ኣማዕድዩ ይርኢ ኣሎ። ወይ ከዓ መንነቱ ናብ ምቕያር፣ ከምዚ ክትከውን ኣለካ፣ ከምዚ ክትብል ኣለካ፣ ከምዚ ክትገብር ኣለካ እንዳተባሃለ እነሀ ኣብ ኣደዳ ስደትን ውርደትን ኣትዩ ኣሎ እሞ፣ ሕጂ ባዕልኻ ነቲ ዝተዓጽወካ ማዕጾ ፈቒቕካ ተራኻ ክትጻወት ይግባእ ዝብል ጻዋዒት ነቕርብ። ንግዜኡ የቐንየለይ፣ ሓው ክብረኣብ ምስ ኣበሎ ቀሲለ ኸኣ፣ ኣብ ክትዕ ርእይቶታተይ ይቕጽል። ግርም፣ ኪዳነ፣ ክብረኣብ ቀጽል። ሕራይ፣ thank you ዶሩ። ኣነ ሕጂ እውን ከምቲ ኪዳነ ዝገበሮ፣ ምልስ ኢለ ካብቲ ታሪኻዊ ተበግሶ ናይ ኤርትራዊ ሃገርነት ካብኡ ክጅምር እደሊ። ሕጂ እቲ ወለዶታት ነቲ ሃገርነት ናይ ኤርትራ ከመይ ገይሩ ካብ ሓደ ጀነሬሽን ናብ ካልእ ጀነሬሽን የሰጋግሮ ነይሩ? ነዚታት ቁሩብ ክተናኽፍ እደሊ። ኣብ መጨረሽኡ እቲ ክትዕ ናተይ ድማ እንታይ እዩ? ድሕሪ ነጻነት ወይ እቲ ነጻነት፣ ብህግደፍ ነጻነት ሒዙ ምእታው፣ ንሱ ብጣዕሚ፣ ነቲ ጉዕዞ ናይ ሃገርነት ከም ዝሃሰዮ፣ ህግደፍ ከዓ መልሲ ከም ዘይኮነ፣ ኢንፋክት ህግደፍ ብርእይቶይ ፐርፌክትሊ ሮንግ ዝበሃል እንታይ ሽሙ ከተኣታቱ ደሊ፣ ናይ ብሓቂ ነቲ ኩነታት ዘይምልስ፣ እሞ ኸዓ ናይ ብሓቂ ፐርፌክትሊ ብምሉእ ሸነኽ ማለት እዩ ሮንግ ወይ ከዓ ጌጋ ሓይሊ እዩ ነይሩ። ስለ ዝኾነ ከዓ ንህለ ድሕሪ 28 ወይ 28 ዓመት ልክዕ ድሕሪ 27 ዓመት ድሕሪ ነጻነት እታ ዓዲ ዳርጋ 25% ናታ ኣብ ትሕቲ ኢትዮጵያ፣ እታ ዓዲ፣ ኣብ ድኽነት መንእሰይ እውን ኣብ ፋሕፋሕ ይርከብ ኣሎ ማለት እዩ። እዚ ልክዕ ውፅኢት ናይ ህግደፍ እዩ። ሕጂ ናብዚ ከመይ ጌርና በፂሕና ንዝብል እዩ ሕጂ ምልስ ኢለ ድሕሪት ክኣቱ ደሊ። እቲ ሕጂ እቲ መንኮርኮር ናይ ሃገርነት ናይ ኤርትራ ብ40ታት ብ50ታት ሽዑ እዩ ዝጅምር። ኣብ ታሪኽና ምልስ ኢልና ክንብል እንድሕር ኩለን እተን ሃገራት ኣፍሪቃ እውን እንተኾነ ኣብ 60ታት እዩ እቲ ነፃነት ዝረኸባ። ቅድሚኡ ግን ምንቅስቃሳት ነይሩ ማለት እዩ። ሕጂ ናህና ኣብ 40ታት ኣብ 50ታት ኣብዚ ግዜ እዚ እቲ ግዜ ፌደሬሽን ኣብዚታት፣ ብብዙሓት ከዋኽብቲ ናቱ እናተመርሐ እቲ መንኮርኮር ናይ ሃገርነት ይድፋእ ይጅመር። ሕጂ እቲ ናይ 40ታት 50ታት ከምቲ ኪዳነ ዝበሎ፣ ህይወቶም ከይሰግኡ፣ ብዓብዪ ተወፋይነት፣ ዝቃለሱ ዝነበሩ ከም በዓል ብርሃን ስልጣን፣ ወልዳ ወልደማርያም፣ ከምኡውን፣ ስዉእ ዓብዱልቃድር ከቢረ ህይወቶም ማለት ምእንቲ እቲ ሃገርነት ናይ ኤርትራ ዘሕለፉ ሰባት። ወልዳ ወልደማርያም ንባዕሉ፣ ክሳብ ሸውዓተ ግዜ ተፈቲኑ ነይሩ ህይወቱ ማለት እዩ። ከይሰልከዮ፣ ከይበርገገ፣ ከይፈርሐ ጅግንነት ማለት ተቃሊሱ መጨረሻ ምስ ተዓጽወ እቲ ኩነታት ደገ ወፂኡ ነቲ ቃልስና ተቐፂሉ ማለት እዩ። እዚ ናይ 40ታት ጀነሬሽን እዩ። እዚ ጀነሬሽን እዚ ኣጉሊህዎ ነቲ ሃገርነት ናይ ኤርትራ ናብቲ ድሕሪኡ ዝመፅእ ጀነሬሽን ከዓ ኣሰጋጊርዎ። እቲ ድሕሪኡ ዝመፅእ ናይ 60ታት ጀነሬሽን ከዓ ቆሊቡ ነቲ ካብቲ ናይ 40ታት 50ታት ተኻየደ ቃልስታት ቆሊቡ መዚንዎ። እምበኣር እቲ ሃገርነት ናይ ኤርትራስ ብዘይካ ብብረታዊ ቃልሲ እንተዘይኮይኑ ብኻልእ መንገዲ ክፍታሕ ኣይክእልን ኣብ ዝብል መደምደምታ በፂሑ ማለት እዩ። ብረታዊ ቃልሲ ከዓ ይጅመር። ሕጂ ብዘየገድስ ብወይናይ መልክዕ ጀሚሩ፣ ብብቑዕ መልክዕ ድዩ ጀሚሩ? በቲ ዝነበረ ዓቕምታት እዩ ተጀሚሩ። እቲ ዝጀመሮ ሓይሊ ከዓ ዋላ ብገለገለ ሸነኻቱ ኣይዲያል እውን እንተዘይኮነ ሃገራዊ እዩ ነይሩ። ሃገራዊ ተበግሶ እምበኣርከስ ብብረት ዝጀመረሉ ተሳታፊ። እቲ ሰብዓታት ዝመፀ ጀነሬሽን ከዓ እቲ ብዓብዩ እቲ ምሁር ኣካል እውን ከይተረፈ ተሳቲፍዎ። ሕጂ እቲ ናይ ሰብዓታት እንድሕር ርኢና፣ ሕጂ በዓል ስዉእ፣ እቶም ከዋኽብቲ ናቱ በዓል ስዉእ ኣረጋይ ሃብቱ፣ ኣነ ብቐረባ ዝፈልጦ፣ ቤተሰቡ እውን ዝፈልጥ፣ ቤተሰቡ እውን ንርእሱ ንዓይ ይጥዓመኒ ዘይኮነስ በጃ ናይ ህዝቡ ተሰዊኡ ማለት እዩ። ሕጂ ምስቲ ትምህርቱ፣ ምስቲ ብቕዓቱ እንድሕር ክንዲ ኮይና ከም ውልቀ ሰብ ጽቡቕ ክነብረሉ ዝኽእል ደረጃ እዩ ነይሩ። ወላ ምስ ጸላኢ ኮይኑ ጥዕሙ ክነብር ግን ምእንቲ ሃገሩ ነፍሱ ኣወፍዩ ማለት እዩ። ካብኡ ሓሊፍና በዓል ስዉእ የሕያ ጃብር፣ ከምኡውን ካልኦት ጀጋኑ ናይዚ ግዜ እዚ እቲ ናይ ሃገርነት ናይ ኤርትራ ዘጉልሑን ከዋኽብቲ እዮም ማለት እዩ። ድሕሪ እቲ 75 ካብኡ ከዓ እቲ ብብዝሒ ተሳትፎ ናይቲ መንእሰይ ኣብቲ ብረታዊ ቃልሲ ንርኢ። እዚ ከዓ ነቲ ብረታዊ ቃልሲ ሪቨርስብል ማለት ድሕሪት ከም ዘይምለስ ኮይኑ ማለት እዩ። ሕጂ እቲ ብረታዊ ቃልስስ ናይ ብሓቂ እታ ኤርትራ ክትረጋገጽ ምዃና ዘርእየካ ኩነታት እዩ ነይሩ ማለት እዩ። ንሕና እውን ተኻፊልናዮ። ሕጂ ድሕሪኡ እቲ ኣብ ተስዓታት ሃገራዊ ናይ ሰብዓታት ማለት እዩ። እቲ ነቲ ሃገራዊ ናይ ነጻነት ሓይሊ ወይ ናይ ነጻነት ጀነሬሽን ንበሎ፣ እሱ ነጻነት ወፂኣ። ግን ዘሕዝን እንታይ ነይሩ? ህግደፍ ነቲ ነጻነት መሪሑ ዝኣተወ ሓይሊ ንህዝቢ ኣየረከበን፣ ኣይሃቦን። ነቲ ናትካ፣ ናትካ እዩ፣ ጻዕርኻ እዩ። ሕጂ እታ ሃገር ንሕና ኣብዚ በጺሕና ኢና፣ ኣየረከባን ነቲ ህዝቢ። ህግደፍ was perfectly wrong። እቲ ኩነታት እቲ ህግደፍ ናይ ብሓቂ ኣይበቕዖን እዩ። ህግደፍ ከም ሓደጋ እዩ መፅዩ፣ ናይ ታሪክ ሓደጋ እዩ ህግደፍ። ሓደጋ ስለ ዝኾነ ከዓ ልክዕ እቲ ሓደገኛነት ናቱ ሽዑ ተራእዩ። ተቐዳመይቲ ውሳኔ ናቱ እንታይ እያ ነይራ እንድሕር ክንብል ኮይና፣ ካብ ብሕጂ ንንየው ናብ ውድባት ሓሸውየ የለን። ኩሉ እቲ ትርፍራፍ ኣብቲ ወላ እቲ ብረታዊ ቃልሲ ዝጀመረ ከም የማን ብገለ ብገለ ዝኽሰስ ሓይልታት እዚታት እውን ኩሉ ከይተረፈ ከም ሓምሻይ መስርዕ ተባሂሉ ክሳዕ ሎሚ ማለት እዩ። እዚ ሓምሻይ መስርዕ ዝብል ሽም ተዋሂብዎ ዘይሃገራዊ በዚ መልክዕ እዚ ይረአ ኣሎ ማለት እዩ። ስለዚ ህግደፍ was really perfectly wrong። ህግደፍ ነቲ ኩነታት እቲ ዝምልስ ሓይሊ ኣይነበረን። ኣብ ጠንበርበር ከኣ ኣትዩ። ሕጂ ነቲ መንእሰይ ልክዕ ከምቲ ክናዘ ዝበሎ ክንዲ ግዲኡ ክጻወት ዝገድፎ ህግደፍ ኖ ኣነ ኢንጂኒር ዝገብረካ፣ ነቲ ሕብረተሰብ እውን ኢንጂኒር ክገብሮ ብናቱ መልክዕ ማለት ክሃንጾ ፈቲኑ። እዚ ኣብቲ ሶሻል ኢንጂኒሪንግ ዝበልናዮ ክትዕ ናትና ኣብኡ ብሰፊሑ ስለ ዝተገልጸ ክደግሞ ይደልን እየ። ግን ህግደፍ it was a wrong እንታይ ሽሙ ማለት እዩ። ነቲ ኩነታት ኣዝዩ ኣዝዩ ሃሲብዎ እዩ። ነቲ ሃገር እውን ዓንቂፍዋ እዩ። ሕጂ እቲ ጀነሬሽን ናይ ተስዓታት ናይ 2000፣ እዚ ጀነሬሽን ኤክስ ንበሎ፣ ጀነሬሽን ሚሌኒየም ንበሎ፣ እዚ ጀነሬሽን እዚ ክቆልብ ኣይከኣለን። ንምንታይ? ህግደፍ ከም ዕንቅፋት ኮይኑ ንሱ ነቲ ሃገርነትን ነቲ ሰላማዊ ግቡእ ንቡር ኣገባብራ ዘይኮነስ ናቱ ኢንጂነር ዝኾነ ሕብረተሰብ ከሰጋግር ስለ ዝፈተነ ዓንቂፍዎ ማለት እዩ። ነቲ ምስግጋር ዓንቂፍዎ። ህግደፍ ኣነ ዝበካ ኢኻ ትቕበል ኢልዎ። እቲ ጀነሬሽን ከኣ ኖ፣ ንስኻሲ ብዘይካ ሽግር፣ ብዘይካ መከራ፣ ብዘይካ ሓሳር፣ ብዘይካ ድፋዕ ምንባር፣ ኣብ ድፋዕ ምንባር ካልእ ትበኒ የለኻን ኢሉ ነጺግዎ ማለት እዩ። ካብኡ ሓሊፉ እውን ሕጂ ንህግደፍ ይኸሶ ኣሎ። ሕጂ ጀነሬሽን እዚ ሕጂ ንኣብነት እዚ ብሩህ መጻኢ ዝበሃል ምንቅስቃስ ኣብ ኤውሮጳ ዘሎ ብቐሊሉ ንሪኦ ኣይኮነን። እቲ መንእሰይ ንህግደፍ ዝኸስስ ዘሎ፣ ንህግደፍ ማፍያ ይብሎ ኣሎ። ስለዚ ካብ ህግደፍ ኣይኮነን፣ ንህግደፍ ነጺጉስ ቅጽል ስም እውን ህቦ ኣሎ። ስለዚ እዚ እዩ እቲ ህግደፍ፣ እዚ እዩ እቲ ዝተረኽበ ሽግራት። እምበኣርከስ ሕጂ እታ መስኖ ከመይ ጌርና ኢና ሕጂ እቲ መንእሰይ እቲ ኩሉ እቲ ክብርታት ናይቲ ሕብረተሰብ፣ ልምድታት፣ ባህልታት፣ እቲ ካብ ጀነሬሽን ናብ ጀነሬሽን ንኩሉ እቲ ጸገማት ገለ በታቲኹ ነቲ ሕብረተሰብ ክነብር ዘኽኣሎ ካብ ጀነሬሽን ናብ እናተሰጋገረ ዝኸይድ ዝነበረ ሃገራዊ ሕጂ ሎሚ ተሃዲዱ ዘሎ ኣብ ሽግር ወዲቑ ዘሎ ኤርትራዊ ሃገርነት ይኹን እቲ ኩሉ ክብርታቱ ከመይ ገይሩ እዩ ዝሰግር እንድሕር ክንብል ኮይና እቲ መንእሰይ ባዕሉ ተራ ናቱ ክፃወት ኣለዎ። ማንም ናቱ ንሕና ክንፃወተሉ ይንኽእልን ኢና። ተራ ናቱ እቲ መንእሰይ ባዕሉ እዩ ክፃወት። ባዕሉ ናቱ ክፃወት ድሕር ኮይኑ ባዕሉ እዩ ዝስራዕ። ንሕና ስርርዕ ፈጢርና ኣብዚ ኣቲኻ ኢኻ እንታ ሽሙ ክንብል እንድሕር ኮይና ኖ ጌጋ እዩ። ንሕና ኣይኮንና ንሰርዖ። ባዕሉ እዩ ክስራዕ፣ ባዕሉ እዩ እቲ እንታ ሽሙ ናቱ ክገብር። ንሕና ኣንታ መንእሰይ ተራኻ ተፃወት፣ ሃገርካ ተረከብ ኢልና ጥራሕ ኢና ክንፅውዕ ንኽእል። ከም ምንቅስቃስ ንጋባእ ማለት ተራኻ ተፃወት፣ ተራኻ ክትፃወትካ ተበራበር፣ ተዳሎ፣ ተጠርነፍ ባዕልኻ ብዝመስለካ። እዚ ኢና ክንብሎ ንኽእል። ሕጂ ህግደፍ ዝገበሮ ጉድኣታት ኣብቲ ሃገር ንምዕራይ ብጣዕሚ ከቢድ ክኸውን ንባዕሉ እቲ ናይ ትምህርቲ ኩነታት ሓደ ካብቲ ቀንዲ ሓደ ኣፍራይ ጀነሬሽን ንምፍጣር ዝሕግዘካ ሓደ ካብቲ ረቋሒታት ትምህርቲ እዩ። ኣብ ግዜ ህግደፍ ኣብዘን ዝሓለፋ 27 ዓመት ትምህርቲ ባዕሉ እቲ ህግደፍ እውን እንተኾነ ይእመነሉ እዩ። ኣብቲ ካብ ፅሑፋት ናቱ እንተረኣና ሕድሪ ዶ ገለ ዶ ዝበሃል ገለ መፅሔታት ናቶም እንተረኣና እንታይ ዝብል እተን ዝሓለፋ 20 ዓመት ዌስት ወይ 20 ዓመት፣ 20 ዓመት ወሲዱሉ ህግደፍ እቲ ንሱ ዘካየዶ ዘሎ ትምህርቲ ወላ ሓንቲ ዋጋ ከም ዘይብሉ ሕጂ ብደረጃ ዓለም ትርጉም ዘለዎ ወይ ከዓ ሰርቲፋይድ ክኸውን ዝኽእል ወይ ከዓ ቅቡል ገለ ገለ ስታንዳርድ ዘለዎ ዝኾነ ይኹን ኮሌጅ የብሉ፣ ዩኒቨርሲቲ የብሉ። እቲ መባእታዊ ትምህርትታት እንተኾነ ማሕለፍ ግዜ ምዃኑ ጥራይ ኢና ክንርኢ ንኽእል። ስለዚ 27 ዓመት ድሕር እቲ ዘመናዊ ትምህርቲ ተነፊግዎ ሓደ ሕብረተሰብ ኣብ እንታይ ኩነታት ሪሊ ኣብቲ ድሕሪት ምዃ ካብቲ ድሕሪት ካብ ዝደሓረ ደረጃ ይወርድ ከም ዘሎ ኢና ንርኢ። ሕጂ ኣዝዩ ዝተጎድአ መንእሰይ ከም ዘሎ ኢና ክንርዳእ ንኽእል። ስለዚ ሓታታይ መንእሰይ ክፈጥር ኣይከኣለን። ሓታታይ መንእሰይ ዘይብሉ ሕብረተሰብ ከዓ ንቅድሚት ክስጉም ኣይክእልን። እዚ ግዜ ብዛ ጠጠው ከብላ ንበሎ። ቀፅል ከ ግርም እቲኣ ሓው ዘሩ ቅፅል ዶ? እወ። ሓንቲ ኣገዳሲት ነጥቢ ሓው ክብረ ኣብ ዘለዓላ ኩሉ ሰማዓይ ከዓ ክርዳእና እንደልዮ ኣላ። ንሳ ኸ እንታይ እዩ? ገለ ሸነኽ ወይ ገለ ክፋል ይውሓድ ይብዛሕ ነቲ ሰውራ ኤርትራ ብሽፍትነት ክገልጾ ፈቲኑ እሞ እዚ ንባዕሉ እንተ ካብ ሕሰም ዝመፀ፣ እንተ ካብ ገለ ዝመፀ፣ ነቲ ሃገርነት፣ ነቲ ኤርትራዊ ሃገርነት ስኒ ዘንባዕ ኣተራጉማ ሂብዎ። ሕጂ ምሕደራ ኣስመራ ስለ ዝፈሸለ ሃገርነት ናይ ኤርትራ ፈሺሉ ማለት ኣይኮነን። ሃገር ኤርትራ ኪኖ ምሕደራ ኣስመራ እያ። ምሕደራ ይመጽእ ይኸይድ፣ ሃገርነት ናይ ኤርትራ ግን ክቕጽል እዩ። ስለዚ ኣብዚ ንሕና ዋጋ ዕዳጋ ኢና ኣይንገብረሉን ኢና። ሕጂ ተደልዩ ንህግደፍ ማፍያ በላ ሽፍታ ይበላ ናቱ ጉዳይ ምስ ምሕደራ ኣስመራ ዘለዎ ፍልልይ እንተ ደኣ ብኡ ገይሩ ነቲ ሃገርነት ናህና ክሃርሞ፣ ነቲ ህዝቢ ተሰዋኣሉ፣ ነቲ ንሕና ንቕድሚት ክንከደሉ ዝለዓለ ግርማ ናህና ኣብ ዝሓለፈ 50 60 ዓመት እታ ናጽነትና እያ። ብናጽነትና ዝፈታተነና ኣይ ንዓና ከም ምንቅስቃስ፣ ንሕና ሃገራዊ ምንቅስቃስ ኢና። እዚ ከም ዘይንቕበሎ እሞ ንሕና ክንጠማጠሞ ምኾንና ነዚ ዝምባሌታት እዚ ሓንቲ ታሽሙ ክገብር ይደሊ ሓንቲ ነጥቢ። ካልኣይ እቲ ቀንዲ ሽግርና ኤርትራ ነፃ ክትወፅእ ከላ እንታይ እዩ ትርጉም ሃገርነት ነይሩ ሽዑ? ትርጉም ሃገርነት ኣብ 90ታት ድሕሪ ምውዳቕ ሶቪየት ሕብረት እንታይ እዩ እቲ ሃገርነት? ሕጂ ንሕና እንታይ በሃልቲ ኢና? ዕላማ ናጽነት ናይ ኤርትራ ዘንባዕ ትርጉም ብምትሓዝ ህግደፍ ኣባላሽዩልና። ሕጂ ተሳትፎ መንእሰያት ከዓ ምስኡ ዝተኣሳሰረ እዩ። እሞ ኣብዚ እዋን እዚ ኣብ 90ታት ቀዳማይ ነገር እቲ ኣይዲዮሎጂ ዝበሃል ነገር ግዜኡ ዝሓለፈሉ፣ ታሪኻዊ ክድኡ ኣብ ዝዛዘመሉ እዋን እዩ ነይሩ። እሞ ድሕሪ 90ታት ኤርትራ ነፃ ምስ ወፀት እንታይ ማለት እዩ ሃገርነት? ጽቡቕ ምሕደራ፣ ምዕሩይ ምሕደራ ማለት እዩ። እንታይ ማለት እዩ ሃገርነት? ብቕዓት ቀዳምነት ዝህብ ማለት እዩ። እንታይ ማለት እዩ ሃገርነት? ነፃነት ውልቀ ሰብ ዘኽብር ማለት እዩ። እቶም ተርጎምቲ ናይ ተሳትፎ ማሕበር መንእሰይ ዶ PFDJ፣ ክሳዕ PFDJ ዝብል፣ YPFDJ ዝብል ናይ መንእሰያት PFDJ ዝብል ኣብ ኤውሮጳን ኣብ ኣሜሪካን ከቑሙ ፈቲኖም ህግደፍ። ኣብዚ ሓንቲ ነገር ትገርመኒ ኣላ፣ ካልኣይቲ ነጥቢ ከመዝግብ ዝደሊ። እንታይ ይበሃል ብቋንቋ ትግርኛ? በየናይ ኣእጋር፣ በየናይ ኣሰጋጋር ይብል። ንዓና ነቶም ቀባይል ዘዕበያና፣ ሃይማኖታት ዘዕበያና፣ ብሄራት ዘዕበያና ኤርትራውያን እኳ ዘይከኣሉስ፣ ነቲ ሲቪክ ኔሽን፣ ሲቪካውያን ሃገራት ወይ ሕብረተሰብ ዘዕበይዎም፣ ንበዓል ደቅና መምህር ዘርኡ ንዓይ ንዓኻን ደይሓዙሲ፣ በዓል የማነ፣ በዓል ዘምህረትሲ ንደቅና ሰማይ ንሃገሮም ኣይርድእዎምን ከማን። እቲ ሜንታሊቲ ናይ በዓል የማንን ናይ በዓል ዘምህረትን ነቶም ደቅና ንበዓል ኤደን ጓልካ መምህር ዘርኡ ኣይርድእዋን ከማን። ኣብ ሳሕል መጺኻስ ንሓደ ዕባይ ኤውሮጳዊ ባህሊ ክትውድብ ንዓና ክውድቡ ይከኣሉን። ሕጂ እዚ መስደመም እዩ ዝበሃል እሞ ኤርትራዊ ሃገርነት ኣብ ዝተረጋገጸሉ እዋን እንታይ እዩ ትቐረብ? ቅሳነት ምዕዳል እዩ። እታ ምሕደራ ክሳዕ ክንደይ ሰላም ትዕድል፣ እታ ምሕደራ ክሳዕ ክንደይ ራህዋ ትዕድል፣ ራህዋ፣ ቅሳነት፣ ትምህርቲ፣ ፍቕሪ፣ ሽሻይ፣ እዚኦም እቶም ኮሞዲቲስ እዮም መዕቀኒ ናይ ሃገር። ዝና ናይ ሳሕል ኣይኮነን። ሕጂ ዲሞክራሲ ምገደሰና፣ ተሳትፎ ኣይምገደሰና፣ ንኤርትራ ሽሻይ ብሽሻይ፣ ቁጠባዊ ትካል ብቁጠባዊ ትካል፣ ትምህርታዊ ትካል ብትምህርታዊ ትካል ደድገብርዋ ነይሮም። ካልእ ናይ ፖለቲሻንስ ተራ ምኾነ ነይሩ። እቲ ጉዳይ ግን ኣብ ቀረብ ፈሺሎም፣ ኣብ ጽሩይ ማይ ምሃብ ፈሺሎም፣ ኣብ ትምህርቲ ምሃብ ፈሺሎም፣ ኣብ ገዛ ክራይ፣ ኣፎርደብል ገዛ ክራይ ፈሺሎም፣ ኣብ ቀዋሚ ስራሕ ንመንእሰይ ፈሺሎም። ሕጂ ብዝና ኣበይ ገጽካ እሞ ክትበጽሕ ኢኻ? ሕጂ መንእሰይ ኤርትራ ፈሺሎሞ ማለት እዩ። ኣብ ክንዲ ኣብ ዓዱ ሓደ ካብቲ ቀንዲ ናብ ውግእ ዘእተዎ ንህዝቢ ኤርትራ ካብ ምስ ኢትዮጵያ ኮንካ ናካ ናጽነት ኣረጋጊጽካ ንቕድሚት ምኻድ ይሓይሽ እዩ። ሕጂ እዚ 30 ዓመት ናይ ውግእ ናይ ኲናት፣ ካብ 1950ታት ጀሚርካ ካልእ ኣህዛብ ክምዕብሉ ከለዉ እንታይ ነይሩ መምህር ዘርኡ? በኾራ ትምህርቲ፣ በኾራ ትምህርቲ ኢና ደሊና ነርና። ህግደፍ መጺ መሊሹ ኪርዎ። እንታይ ነይሩ? በኾራ ቅሳነት፣ በኾራ ሰላም፣ በኾራ እንጀራ። ነዚ ኩሉ ዝነበረ በኾራታት ብተዓጻጻፊ ቀጺልዎ። ሕጂ መንእሰይ ኤርትራ እንታይ ኮይኑ? ኣብ ጸገማት። መንእሰይ ናይ 60ታት እንታይ ነይሩ? ኣብ ክንዲ ነጻነት፣ ኣብ ክንዲ ብቋንቋ ድምሃር ኣምሓርኛ ተምሃር። ኣምሓርኛ ስለ ዘይሓለፍካ ማትሪክ ኣይሓለፍካን። ኣንተ ትግሬ፣ ኣንተ ገለ ተባሂሉ፣ ዋላ እቶም ገለገለ ማሕበር ኣንድነት ምስ ኣምሓራሲ ማዕርነት ብማዕረ ንኸይድ መሲልና ነይሩ። ኣምሓራ ኣንድነት ምስ ማዕርነት ከም ዝኸይድ ኣይርድኦም እዩ ኢሉ ተላዓዊ። ሕጂ እቲ ኮነቲ ሓደ ካብቲ ቀንዲ መቃለስና እንታይ ነይሩ? ራህዋ ክንረክብ ክንጎይ ንድሕሪት ስለ ዝኣሰረትና ኢትዮጵያ ተገምጢልካ ዝኸፍአ ኮይኑ መሊሽካ ናብ ስደት። እሞ ሕጂ እቲ መንእሰይ ኤርትራ ንሕና ከነነቓቕሖ ኣየድልዮን እዩ። ባዕሉ ነብሮ ኣሎ እቲ ጭቆና። ባዕሉ ሰግሮ ኣሎ እቲ ባሕርታት። እሞ ብውልቃዊ ደረጃ ሽግራቱ ክፈትሕ ስለ ዘይክእል፣ እታ ቀንዲ መትኒ ናይ ሃለዋቱ፣ መትኒ፣ መበቆል ናይ መንነቱ፣ እቲ ኤርትራዊ ሕብረተሰብ፣ እቲ ኤርትራዊ ሃገርነት ስለ ተሃርመ፣ ነዚ ንምሕካም፣ ባዕሉ ማዕጾ ፈንቂቑ ክኣትዎ ኣለዎ በሃልቲ ኢና። የቐንየለይ ንግዜኡ። ጽቡቕ። ኪዳነ፣ እዚ ክብረ ኣብ ቅድሚ ምቕጻልካ፣ ኣብቲ መስርሕ፣ ኣብቲ ምቕጻል፣ ዕላል፣ ሓደ ኣዝዩ ዝመረሮም መንእሰያት ዝብልዎ ክጠቅስ፣ ኣብዚ ኣብ ሓንቲ ብስመ ባድመ ዝተላዕለት ናይ ሓጺር ግዜ፣ relatively speaking፣ ናይ ሓጺር ግዜ ውግእ፣ ዓሰርተታት ኣሽሓት ብጅግንነት ዝተዋደቑ መንእሰያት ኣጥፊእና፣ ሃገሮም ኣብ ምክልኻል ማለት እዩ፣ በቲ ዝተባህሎም። ብኣንጻሩ መን ክሞተልኩም ዝብል ተስፋ ዘጸንቅቕ፣ ኣተሓሳስባ ኸኣ ካብ ውሽጢ ብሰፊሕ ክዝረብ ትሰምዕ ማለት እዩ። ሕጂ እንታይ ክብል ይደሊ ኣነ፣ እዚ ክበርህ ዝድለ ወይ ናብ መንእሰይ ክሓልፍ ዘለዎ መልእኽቲ ኣብ ዕላልኩም፣ ሓደ፣ ቃልሲ መንእሰይ ምእንቲ መን? እቲ ኣገባብ ቃልሲ ኸ ብኸመይ ምስቲ፣ ነጋባእ፣ እትኸዱ ኣገባብ ቃልሲ ህዝቢ፣ እናለከምኩሞ እስከ ኺዱ። ግን እወ፣ ክውስኸልካ ሕጂ፣ ኣብ ርእሲ እቲ ዝበልካዮ፣ ንኣብነት ሓደ እቲ ገለገለ መንእሰያት ብሕልፊ ብኤውሮጳ፣ ነቲ ብረታዊ ተጋድሎ ብሽፍትነት ዝገልጹ ኣለዉ። ሕጂ እዚ ኣዘራርባ እዚ ምስ ሰምዑ ብዙሓት ኤርትራውያን ገለገለ ናይ ሬድዮ ማዕከናት ከይተረፈ ኤርትራዊ ማለት እዩ፣ ነዚ ጉዳይ እዚ ብትሪ፣ ስታ ክገብርዎ ጀሚሮም። ኣብነት ሓደ ሬድዮ እንታይ ሰሚዐ፣ ናይ መዓት ናይ ተኹሲ ምሽ ኣለካ፣ ናይ ከቢድ ብረት፣ ንእሽቶይ ብረት፣ ገለመለ። እታ ኤርትራ ብኸምዚ እያ መፅያ ኢሉ ይምልሰሉ ማለት እዩ፣ ከምዚ ዓይነት ስኽፍታ። ኣብ ገለ ገለ ከዓ ብፀርፊ ብገለ ብማሕበር ኣንድነት ዶ ብገለ። እቶም መንእሰያት ንባዕሎም ከዓ ንዓና፣ ርእይቶና ስለ ዝገለፅና ብዛዕባ እቲ ኩነታት፣ እቲ ህዝቢ ክነፅለና ይፍትን ኣሎ ይብሉ። ከምኡውን ገለ ገለ ንሳቶም እንታይ ይብሉ? ህዝቢ ንዓና ከም ማሕበር ኣንድነት ሃገር ሸየጥቲ ገይሩ ይኸሰና ኣሎ። ንሕና ግን ሃገር ኣይኮንናን ንሸይጥ ዘለና። ንሕና እቲ ኩነታት ኢና ንገልፅ ዘለና፣ ብርእይቶና እዮም ዝብሉ ዘለዉ። ሕጂ፣ እቲ መንእሰይ ኣብዚ ዝሓለፈ፣ እዚ ሕጂ ተረካባይ ጀነሬሽን ማለት እዩ፣ ብዙሕ እዩ ዝገጥሞ ዘሎ። እቲ ኩነታት ሕምትኽትኽ ኢሉ ኣሎ። እቲ ሃገር እውን እንድሕር ርኢናያ ቅሳነት የብላን። ንባዕሉ እቲ መንእሰይ ኣብ ድፋዕ እዩ ዝነብር፣ ኣብ ቤት ማእሰርቲ እዩ ዘሎ። ተኾብሊልካ ዶ ገለ ዶ እናበለ ይቕጥቀጥ እዩ ዘሎ። እቲ ኩነታት ኣብ ዝሓለፈ ግዜ ብብሩህ ሰፊሕ ኢና ገሊፅናዮ ነርና። እሞ ሕጂ፣ ብዙሕ ድሕሪ እቲ ኩነታት ዘይብሩህ ኮይኑ፣ እቲ እትወስዶ መርገፃት እውን ዘይብሩህ እዩ። ስለምንታይ? ብቑዕ ኢንፎርሜሽን ስለ ዘይብልካ፣ ትወስዶ ዘንባል መርገፂ እውን ክትሕዝ ትኽእል ኢኻ ማለት እዩ። ስለዚ እዚታት ሓደ ነገር ኣሎ። ሕጂ ንሕና እወ እቲ መንእሰይ ኣብ ጉጉይ፣ መስመራት ናይቲ ቃልሲ እንድሕር ኣትዩ፣ የሰክፈና እዩ። ስለምንታይ? ተረካባይ ጀነሬሽን ንሱ ስለ ዝኾነ ተጠርኒፉ፣ ተዳልዩ ነታ ሃገር ክርከብ ኢና ንደልዮ ዘለና። እዚ ስለ ዝኾነ ድማ ንሕና ብጣዕሚ የሰክፈና እዩ እቲ ዝበሃል ዘሎ። ንኣና ኸዓ ካብቲ ካልእ ኩሉ ሓይልታት እውን፣ ንኣብነት ኣነ ሕጂ ሽፍታ እዩ፣ ገለ እዩ ዝብሉ ሰባት ገለ ብምንጥልጣል፣ ብምንጻግ ኣይኮነን። ኤርትራዊ መንእሰይ እዩ፣ ኮፍ ኢልካ ምዛቶም ምዝታይ የድሊ። ክንረኽቦም ኣነ ናይ ብሓቂ ይብህግ እየ ነዚኦም፣ ከምዚ ዝብሉ ሰባት። ሕጂ ንሻዕብያ ጸገም የለን። ሻዕብያ ብለን ንሶም እዮም ፌስ ገይሮም፣ ኣፈልጥዋ እዮም። ሻዕብያ ከዓ እቲ ዝብልዎ ዘለዉ ካብ ሓቂ ዝረሓቐ ኣይኮነን። ግን፣ ንሳቶም ድሕሪ ንሻዕብያ ከምኡ ምባል ከ እንታይ እዩ ትሕቶ? እንታይ ንምግባር እዩ? ናበይ ንበጽሕ እዩ? ሕራይ ከበልናዮ። So what? What's next? ሻዕብያ ምልጋስ ግርም፣ ከመይ ጌርካ ኢኻ ተልግሶ? ከመይ ጌርካ ኢኻ ምስቲ ካልእ ሓይልታት ተመሓዚኻ ትሰርሕ? ከመይ ጌርካ ኢኻ እቲ ግቡእ ናትካ? እቲ ተራ ናይዚ መንእሰይ እዚ ንሕና ክንጻወተሉ ኣይንኽእልን ኢና። ንሱ ባዕሉ እዩ ክጻወቶ ዘሎ እቲ ተራ ናቱ ማለት እዩ። እዚ እቲ ሓደ ኣገዳሲ ዝብሎ ኣነ ብሸነኸይ። ካብኡ ሓሊፉ ናይ ኣይዲዮሎጂ ጸገም ኣሎ ይብል ነይሩ ኪዳነ። እወ ጸገም ኣሎ። ናይ ብሕልፊ እቲ ናይ ሻዕብያ ኣይዲዮሎጂ እዚ ክበሃል ዘይከኣል፣ ክትገልጾ ዘይከኣል። ንኣብነት ኣነ ዝገርመኒ ሓደ ነገር፣ ነቲ ማርክሳዊ ኣይዲዮሎጂስ ንሕና ካብ ኤርትራ ተበጊስና ናትና እንታይ ሽሙ ኢንተርፕሬቴሽን እዩ ዘለና። እቲ ናትና ኢንተርፕሬቴሽን ገለ ገለ ነገራት ከማን ንሕና ዝወሰኽናሉ ኣሎ። ንኣብነት እታ ብግብሪ ትበሃል እዚኣ ወሲኽናሉ ኢሎም ዝዛረቡ፣ ኣነ ርእሰይ እኮ እየ ዝሕዝ። ናይ ብሓቂ እቲ ክዛረቡ ከለዉ እቶም ገለገለ ካድራት ናቶም ክሰምዕ ከለኹ ናይ ብሓቂ እዩ ደስ፣ ብሕልፊ ማንኪን ዘምህረትን ክዛረቡ ከለዉ ኣሽማት ክጽውዕ ኣይደልን እየ ነይረ፣ ግን ገለገለ ካብቲ ናቶም ሶሻል ሚድያ ገለ ርእዮ ርእሰይ እኮ እየ ከድንን ዝመርጽ። ስለምንታይ? ናይ ብሓቂ ድንጉር፣ ናይ ብሓቂ ፍንጡሕ ርእይቶ ከም ዘለዎም ጥራይ እየ ዝርኢ። እቲ ክላሲፊኬሽን ዘምጽእዎ ጃስቲፋይድ ዘይኮነ፣ ናይ መን ምዃኑ ዘይገልጹ፣ ከም ሓደ ቅኑዕ ነገር ወሲድካ ከምዚኣ እያ እታ ዓለም ትኸይድ። እታ ሃገርሲ ኣብ ትራንዚሽን እንድሕሪ ሃገር ክትሃንጽ ኮይንካ ሰለስተ ደረጃታት ኣለዉ። ብኸምዚታት ገለ መለ ዝገልጹ ሰባትሲ እዚኣቶም ናይ ብሓቂ ነቲ ፖለቲካ ናይቲ ሃገርን እቲ ርእይቶ ናይቲ ሃገር መራሕቲ ኮይኖም ክቐርቡ የሕንኸካ እዩ። እሱ ኸኣ እዩ ዘሎ እቲ ትሕዝቶ ኣብቲ ሃገር ማለት። ሕጂ ኣብቲ ዳያስፖራ ይኹን ኣብ ደገ ኣብቲ ውሽጢ እውን ገለ ገለ የለን ማለት ኣይኮነን። መዓት ኣሎ ብቕዓታትን ክእለታትን ኤርትራዊ ማለት ነዛ ሃገር እዚኣ ዝኸውን ንእሽተይ ሃገር እያ። ውሑድ ህዝቢ እዩ። ውሱን ታሽሙ እኳ እንተሃለዋ እቲ ስትራቴጂክ ሎኬሽን ናታ ብጣዕሚ ክሕግዛ ዝኽእል ሃገር እያ። ስለዚ ነዚኣ ንምልዓልሲ ጸገም ኣይነበረን። ጥራሕ እዚ ዓፊንዋ ዘሎ ጉጅለ ወይ ውልቀ ሰብ ክለግስ ኣሎ። ናይዚ ውልቀ ሰብ እዚ ግደ ኣብ ሰውራ ኤርትራ እዚ ንባዕሉ ስፋሕ ኣርእስቲ እዩ። ሕጂ ናብኡ ክኣቱ ይደልን እየ፣ ግን እዚ ብጣዕሚ ምርኣዩ ኣድላይ እዩ። ህግደፍ ጥራሕ ኣይኮናን ክንርኢ ዘለና፣ እዚ ውልቀ ሰብ እዚ እውን ክንሪኦ ኣለና ማለት እዩ። እዚኣ ንግዚኡ ኣብዚኣ ጠጠው ከብል። ዘሩ እታ ዘለዓልካያ ቃልሲ መንእሰይ ምእንቲ መን? እወ። ምእንቲ ነብሱ። ክሳብ ሕጂ ማሕበር መንእሰይ ናይ ተጋድሎ ሓርነት ኤርትራ፣ ማሕበር ደቂ ኣንስትዮ ናይ ተጋድሎ ሓርነት ኤርትራ፣ ማሕበር ሓረስቶት ናይ ህዝባዊ ግንባር፣ ከምዚ ዝበሃል ኣከያይዳን ኣሰራርዓን እዩ ነይሩ እሞኒ፣ ነቲ ህዝብና ደገፍቲ ህዝባዊ ግንባር፣ ደገፍቲ ተጋድሎ ሓርነት ኤርትራ፣ ደገፍቲ ህግደፍ፣ ደገፍቲ ተጻረርቲ፣ ነቲ ህዝብና ስኒ ፈታውን ጸላእን ኢልና ክንኣትዎ ጸኒሕና። እቲ ሃገርነት ከኣ እንድሕር ነታ ሰልፊ ደጊፉ ሃገራዊ ኸውን፣ ነታ ሰልፊ ተደይ ደጊፉ ከኣ ጸረ ሃገራዊ ኸውን። ሕጂ እቲ ዘንባዕ ትርጉም ናይ ሃገርነት ኢና ሒዝና ጸኒሕና። እሞ ሕጂ እቲ መንእሰይ ምእንቲ ነብሱ ምስ ኣተዎ፣ ደቂ ኣንስትዮ ምእንቲ ነብሰን ምስ ኣተወኦ፣ ሓረስቶት ምእንቲ ነብሶም ምስ ኣተውዎ፣ ሽዑ እዩ እቲ ሃገርነት ዝጥዒ። እምበር ሕጂ ትርጉም ሃገርነት እንታይ? ባንዴራ ተኸዲኖም ነጻነት ደብዕልዎ። ሕጂ ኔክስት ማንዝ እቶም ንሃገር ዝተሰውኡላ፣ ንሃገር ዝጽዕሩላ፣ ኣብዚ ከኣ ኣፍራይ ተራ ዘለዎም ሰባት ኣይኮኑን። ሕጂ ብመሰረቱ እቲ ትርጉም ሃገርነት፣ እታ ሃገር ባዕላ ዲፋይን ትግበሮ። ክሳብ ሕጂ ኢደወነናዊ ዴፊኒሽን እዩ ዘለዎ። ኣንተወይ እንታይ ኢለልካ ነይረ? ነቶም መንእሰያት ምጽእ ኢሎም ኣብ ኤርትራ ዝነበሩ መንእሰያት ዕንጉለ ኢሎሞም። ደርጊ ዝዘርኣኩም ዕንጉለ። ሕጂ ህግደፍ ምስ ህዝብና፣ ምስ መንእሰይና ማይን ዘይትን ኮይና ብኡ ገይራ ክትጠፍእ ኣብ ታሪኽ። ይራገም የለኹን፣ ግን ዘንባዕ እቲ ተኣረዳድኦም። ምርጋም ኣይኮነን፣ ግን ማይን ዘይትን ኮይኖም። ማይን ዘይትን ዝገበርካ ተገበርካ ዘርኡ ኣይሕወስን እዩ። ሓቀይ እንድየ መምህር ዘርኡ? ንስኻ ኢኻ መምህር። ጽቡቕ ኣሎ። ኤግዛክት። ሕጂ ህግደፍ ስግንጢር እዩ። ንሕብረተሰብ ኤርትራ ኣይርድኦ፣ ንርእሲኡ ኣይርዳእ። ከምቲ ወዲ ተስፉ ዝበሎ ንፖፑሊስት ኣይድያስ እዮም ሒዞም። ዘይተፈተሸ ኢደወነናዊ ክሌምስ ኣለዎ። ሕጂ ኣብቲ ካብ 1400 ጀሚሩ ክሳብ 1800፣ 1900 ናይ ኣግእዞ እዋን፣ ናይ ኣግእዞ መድረኽ ድብሎ ኤውሮጳውያን፣ ሓደ ካብቲ ጭላፍ ፎርሙላ ድመጸ ማርክስነት እዩ። ነዚ ፎርሙላ እዚ ከኣ ኩሉ ወዲ ተኻሪጁ እዩ። ኣይሰምዑን ኣለዉ ካድራት ህግደፍ። ክሳብ ሕጂ ኣይሰምዑን ኣለዉ። ኣይተረድኦምን ኣለዉ። ናይ ስሳታት ናይ በዓል ሻህ ፕሮጀክት እዩ እዚ ናቶም ፕሮጀክት። እሞ፣ እቲ ምህናጽ ሃገር ደጋጊምና ንብሎ፣ ኣብኡ እንዲና ተሸኺልና። ሕጂ ምህናጽ ሃገር፣ ኔሽን ቢልዲንግ ስኒ ስእልካ ካብ ጀብሃ፣ ካብ ሻዕብያ እንዳተበገስካ ኣይኮነን። ኩሉ እዩ ከልግስ ዘለዎ። ሓይልና ክንጥመቕ ኣለና እንደገና። I don't know፣ ክንጥመቕ ድየ ክብሎ፣ እንታይ እየ ክብሎ? ምኽንያቱ እዚኦም ተሳራረዝቲ ሓይልታት እዮም። ዋላ ሓንቲ ፍልልይ የብሎም ጀብሃን ሻዕብያን። ስእልካ ዘለኻ ጠቆጠዊ። እቲ ሓደ ካብቲ ሓደ ከፍእ። ንኽዳ ሓትነ ከይሒሻ እንታይ እዮም ዝብሉ ኣዴታት? ነንሕዘን ኢላ ሓሳ። ምኽንያቱ ጀብሃ ተስፍያ ኢላቶም፣ ምጽራይ ሰውራ ኢላቶም። በታ ምጽራይ ሰውራ ኸዓ እሳ ጸርያ ተጓሒፋ። ሕጂ ንሕና ምእንቲ ህዝብና ኢና። ሕጂ እዚ ግድግዳታት የለናሉን ንሕና። ህዝቢ ኤርትራ ባዕሉ እንታይ ኢልና? ኖ፣ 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 ንሕና ናይ ብሓቂ መስለና ነይሩ። ቆልዑ ከለና፣ መንእሰያት ከለና፣ ሓደ ቅኑዕ፣ ሓደ ግጉይ፣ ንዓና ክትድግፉ ኣለኩም። ህዝባዊ ግንባር እያ ድሓርሓሪት እያ። እቶም ህዝባዊ ግንባር ከዓ ኣማ ከምዚኣ ንዓና ክትድግፉ። ህዝብና ቅድሜና ነይሩ። እንታይ ኢሉ ዘርኡ ትፈልጣ ኢኻ እታ ሓረግ። እስኹም የማናይ ዓይንና፣ እስኹም ጸጋማይ ዓይንና። ጸጋማይ ዓይንና፣ የማናይ ዓይንና። ሕጂ ኸዓ ካድራት ህግደፍ መጺኦም፣ ኣድሓርሓሪ እዚ ንሕና ኢና ገስገስቲ፣ ህግደፍ እንድሕር ኮይንካ ኤርትራዊ ትኸውን። You must be kidding። ሕጂ እቲ መንእሰይ ባዕሉ እሞ ይሳተፎ፣ ጉዳዩ ባዕሉ ይተሓሓዞ፣ ዘድልዮ ባዕሉ፣ ቀዳምነቱ ባዕሉ፣ መግለጺ ናይ ኤርትራውነት ባዕሉ። ሕጂ ብቐዳማይ እንታይ ኢሉ ሓው ተስፉ? ዋል እቲ ህዝቢ እዩ ነቲ መንነትካ ዝሰርዕ። ሲቪካዊ መንነት ኣሎ። ውድባት ከዓ ይፍትና ነቲ ሲቪካዊ መንነት፣ ፖለቲካዊ ሰልፍታት ክትርጉምኦ፣ ክቕበልኦ፣ መግለጺ ንየማን ንጸጋም ገጸን። ሕጂ እዚ ግን ዓለል ሃዋይ ይመርጽ እቲ መንእሰይ፣ እቲ ህዝቢ ይመርጽ። ኖ፣ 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 እዚ ተራጉማ ናይ ትምህርቲ ኣየዋጽኣንን እዩ። እዚ ተራጉማ ናይ መንእሰያት ናይ ሰልፊ እዚ ኣየድልየንን እዩ። ሕጂ ዕዳጋ ንሱ እቲ ህዝቢ እዩ ዝውስኖ። ሕጂ እዚ ብኢደ ወነንካ ንኤርትራዊ ሃገርነት ምትርጓም ጠጠው ክብል ኣሎ። ኣብ ምንታይ ኣብጽሒና ከዓኒ ከምቲ ዝበልዎ ንሶም ግብሪ እንዲቲ ቀንዲ ኣገዳሲ ብግብሪ ንርኣዮ። ስለዚ ኣታ መንእሰይ ክሳዕ ክንደይ ማዕረ ክንደይ ሽግር ይጓነፈካ ኣሎ በቶም ተጋደልቲ ዝነበርና፣ ናህካ ሽግር እዩ። እወ። እወ። ዓቐበት ዲ ጎልጎል፣ ከቢድ ዲ ፎኪስ ብዘየገድስ ናህካ ሽግር እዩ። ትወጻ። እቶም ናይ ስሳታት መንእሰያት እንታይ ገይሮሞ? ብሜዳን ብኢትዮጵያን እንዳተቐጥቀጡ፣ ማይ ውዑይ ኣብ ዝባኖም እንዳተኻዕዎም፣ ሓሊፎሞ እቲ ስሳታት። እቶም ናይ ሰብዓታት ከ? እንዳተቐጥቀጥና፣ ፋሉል ዶ፣ የሚን ዶ፣ መንካዕ ዶ፣ ጅኒ፣ መዓት ኣስማት እንዳተሰከምና፣ ንስክላ ኢልና ኢና። ንስክላ ማለት ስኒ ኣጥፊኦማ ነይሮም እቶም ተሳራረዝቲ ሓይልታት፣ ነቲ ሃገርነት ኣጥፊኦሞ ነይሮም። ብገለ ከም፣ ኤኒወይ፣ ብመስዋእቲ ህዝብና፣ ሳላ ህዝብና እዚኣ ኣቢላ። ሕጂ ኸዓ እታ መዋጥሮ ትቕጽል። እታ መዋጥሮ ትቕጽል እንታይ ማለት እዩ? ሽግራቱ ብዘየገድስ፣ ተወደብ፣ ተራኸብ፣ ሃገርካ ባዕልኻ፣ ኣቕንዓያ ናብ ግቡእ መስመር። ካልኦት ሓይልታት ከቕንዑልካ ከም ደይክእሉ 25 ዓመት ብስታቲስቲክስ ሓውዘሩ 25 ዓመት ሓደ ወለዶ እዩ ዝበሃል። ሓደ ወለዶ ሓሊፍናዮ። ናይ ዩ ኤን ስታቲስቲክስ ከም ዝሕብሮ 73 ካብ ሚእቲ ናይ ህዝቢ ኤርትራ፣ ህዝብና ድሕሪ ነጻነት ዝተወልደ እዩ። እሞ እቲ ብሒቕ ኢኹም ክንኩስኩሰኩም ገለመለ ዝበሃል 25 ዓመት ገይሩ፣ 26፣ I don't know፣ 24 ዓመት። ሕጂ ሙሉእ ወለዶ ምስ ኣቦኡን ምስ ኣዲኡን ብሓባር ደየዕበይዎ ኣሎ። ሳዕቤናቱ እንታይ እዩ? እዚ ንባዕሉ መጻሕፍቲ ክጸሓፎ ዘለዎ ድንግል ኣርእስቲ እዩ። 25 ዓመት ትምህርቲ፣ ጉዳይ ትምህርቲ ጸይቖሞ። ንወለዶታት እዚ ክንከፍሎ ኢና። ንመጽእ ዘሎ ክልተ ሰለስተ ወለዶ ክንከፍሎ ኢና። ኣብቲ ዞና ዝሓሸ ናይ ትምህርቲ ዕድል ዝነበሮ ህዝቢ እዩ ህዝቢ ኤርትራ። ሕጂ ድሕሪት ተሪፉ። ኣንተቦይ ሓው ክብረ ኣብ እንታይ ይብል ነይሩ? I don't know፣ ገሊጽዎ ድዩ ረድዮ ገለጾን። ኤርትራስ ወጽያ ካብቲ ፎጋ፣ ወጽያ ካብቲ ናይ ዞና ይኹን ኣህጉራዊ እንታይ ኣለዋ ኤርትራ ምሳኣ ክትዛረብ ገለመለ። ዋላ ኣሜሪካ ምጽእ ኢሎም ረጊጾም መሓልፉ፣ ጀርመን ምጽእ ኢሎም ረጊጾም መሓልፉ። ሕጂ ስቕ ኢላ ኢሹ ናብ ኢሹ ተቐይራ። እንታይ ክንቅርበሉ ንኽእል ንህዝቢ ዓለም? ዋላ ሓንቲ። ስደት ጥራሕ ዝስደዱ ኢና ንቕርበሉ ዘለና። ዋላ እዚ ኩነታት ዝተረድኦም ኣይመስለንን ኣሕዋትና ማእከልነት። በፍጹም ክሳብ ሕጂ ተረድኦምን ኣሎ። እሞ ሕጂ መንእሰይ ኤርትራ ሃገርካ ባዕልኻ ክትትርጉማ፣ ክትሃንጻ፣ ክትዓብየላ፣ ከተዕብያ ተኸልኪልካ ዶ ኣይተኸልኪልካን? እወ ተኸልኪልካ። መንከ ሕጂ ዝኾነ ይኹን ሰርቲፊኬት ዝህበካ የለን፣ ዝኾነ ይኹን ፍቓድ ዝህበካ የለን። ሕጂ እውን ብቓልስኻ፣ ብጎንፂ፣ ከምታ ብቓልሱ ናይ 60ታት ወለዶ፣ ናይ 70ታት ወለዶ፣ ናይ 50ታት ብቓልሱ ኢትዮጵያ ንሓንሳእ ራሻ ሒዛ፣ ንሓንሳእ ኣሜሪካ ሒዛ ተቓሊሳቶ። እስራኤል፣ ኣሜሪካ፣ ራሻ ኩሎም ሒዛ ተቓሊሳቶ። ብሃይማኖት ክትፈልዮ ፈቲና። ዋላ ንባዕለን ተን ውድባት ኣማ ገለ እንዳበሉ በዓል ሓውና ኢሳያስ ዋላ ብተኣሽሙ ስምዒታት እንዳሓለቡ ውድባት ገይሮም። ድሑር ስምዒታት እንዳሓለቡ። ንዓና ዝከረና ከምዚ ኣብ ዘይ ቦታና ዘለና ገይሮም ቆጺሮምና። ኣብ ኤርትራ ንሓደ ሰብ መሰረት መበቆሉ ኣበየናይ ውድብ ክኸውን ኣሎ ዓይነት ክውድቡና ፈቲኖም። እሞ ናይ ሙሉእ ሃገር ውድብ ክንብል ጥራሕና ተሪፍና። እወ ጥራሕና ፖለቲካሊ ተሪፍና፣ ግን እቲ ናና ርእይቶታት እዩ ንኤርትራ ኤርትራ ዝገብራ። ሕጂ እውን እንተኾነ ኣብ መንጎ ሰራዊት፣ I don't want go ናብ ገጸይ ክኸይድ ኣይደልን። ሕጂ እውን እንተኾነ ናይ ስልጣን ሕቶ ከይተፈትሐ ነጻነት ረኺቡ ህዝብና። እዚ ኩሉ ዕግርግር ደእትዎ ዘሎ እዚ ናይ ስልጣን ሕቶ ክፈትሖ ከዓ ክሳተፍ ኣለዎ እቲ መንእሰይ። ናቱ እዩ እቲ ናይ ስልጣን ሕቶ፣ ናይ መንእሰይ ሕቶ እዩ። ምኽንያቱ መንእሰይ ስለ ዝኾነ ዝበዝሐ ህዝቢ ናይ ኤርትራ። ሃገር እንድሕር ሓሚቓ እቲ ዝኸፍአ ዕድል ዘጓንፎ እቲ ቀንዲ ጥቑዕ መን እዩ? መንእሰይ። ምኽንያቱ እሱ እዩ ዝመሃር፣ እሱ እዩ ስራሕ ዝደሊ፣ እሱ እዩ መርዓ ዝደሊ፣ ንሱ እዩ ምቾት ዝደሊ፣ እሱ እዩ ትምህርቲ ዝደሊ። እዘን ኩለን እዚአን ከዓኒ ገዛ ክራይ ብቐሊሉ ኣይርከብን እዩ። መን ይውጻዕ? መንእሰይ። ስራሕ ኣብ ኤርትራ ዳርጋ የልቦን፣ ትርጉም ዘለዎ ስራሕ። መን ይውጻዕ? መንእሰይ። ትምህርቲ ኣብ ኤርትራ የለን። ኣነ ላይቭ ተመክሮ ብፈርስት ሃንድ ነግረኩም ኣለኹ። ሓደ ናይ ዋተር ኢንጂነር ተባሂሉ መፂኡ ኣብ ዩኒቨርሲቲ ሒዘ ምስ ከድኩ፣ ኣግሪካልቸራሊስት ካይንብለካ እኹል ተመክሮ ናይ ኣግሪካልቸር እኹል ኮርስስ ኣይወሰድካን። ኢንጂነር ካይንብለካ እኹል ናይ ኢንጂነሪንግ ኮርስ ኣይወሰድካን። ቅድም ኳሊፋይንግ ኮርስ ውሰድ ኢሎም። We don't know ሰርቲፊኬትካ። ኣነ ብቅድሚ ዓይነ እየ ነግረኩም ዘለኹ። ኣብ ካልተን ዩኒቨርሲቲ በሃል ኣብ ኦታዋ ሒዘ እየ ዝኸድኩ። እሞ ሕጂ ኩሉ ሸነኻዊ ብልሽት እዩ ዘሎ ብኤርትራ። ብኩሉ መዳያት ኢና ዓኒና። እወን ፌይልድ ስቴት ጥራሕ ኣይኮነት፣ እታ ስቴት ካፕቸርድ ስቴት እንድያ። ብደገ መፂና ብወታደራዊ ኢና ሒዝናያ። ዲፋክቶ ፈጢርና ናፅነት። እዚ ካፕቸርድ ስቴት from the very start failed state እያ። ሕጂ እቲ ውድቀታ እያ መሊሻ። ኩሉ ግዜ ሕጂ ብቐዳማይ ኢንደክስስ እንዳበለ ክፅብፅበልና ከሎ ምስተን ፌይልድ ምስ በዓል ሶማል ኢና ንሕና ንቁፀር። ማይንድ እዩ። ንሕና ንራገም የለናን፣ ክንከፍእ ደሊና ያሬድ ቅድሚት ከድና ንኸውን። እሞ ሕጂ እንታይ ኢና ክንብል ደሊና? መንእሰይ ኤርትራ እወ ከምቲ ዝሓለፈ ወለዶታት ኣብ ጸገም ኢኻ ዘለኻ። ዝሓለፈ ወለዶታት ብውሽጥን ብደገን እንዳደመየ እዛ ሃገር እዚኣ ሰሪዕልካ ኣሎ። እስኻ ኸዓ ትቕጽሎ እዚ ዕጫ እዚ፣ እዚ ሕማቕ ዕጫ እዚ። ቀሊል ዕጫ ኣይኮነን፣ ኣይትሓዙልና። ግን ዘይተርፈካ እንታይ ዝበሃል ጋሻ ኣጥዊቕካ ሰዓሞ እንድዩ። ሕጂ ምስውስው የለን። ብውልቃዊ ደረጃ ከይድካ ዝፍታሕ ስለ ዘየለ ገጽ ንገጽ ክትገጥሞ ምስ ህግደፍ ተጠማጢምካ ሃገርካ ከተድሕን ሃገርካ ክትሰርዕ ተጋባእ። እዚኣ እያ እታ ጻዋዒትና። የቐንየለይ። ግርም ኪዳነ፣ ፕሮግራምና ንክፍጸም ካብ 4 ክሳብ 5 ደቂቕ ዝለዓለ ተሪፍዎ ኣሎ። ስለ ዝኾነ ኣብ ውሽጢ እዛ እዋን እዚኣ ክትዛዝሙ ብዘኽእል መገዲ ክብረ ኣብ ዕድል ክህበካ። Thank you ዘሩ። እወ ሕጂ እቲ ኣብ ምዝዛሙ እንድዩ ነቲ ፕሮግራም። ንሓንቲ ብጉሉህ ወይ ብግሉጽ ክነብርሃ ዘለና ነጥቢ እንታይ እዩ? እዚ መንእሰይ እዚ ዝርከባ ዘሎ ዓዲ እንታይ ዓይነት እያ? ነዚ ኢና ክንማጎት ውዒልና ሙሉእ መዓልቲ። Failed state፣ ኪዳነ captured state ኢልዋ። ብሓደ ውልቀ ሰብ captured ዝኾነት state ኢልዋ። ኣነ ኸዓ failed state ኣነ ኣይኮንኩን ዝብሎ ዘሎ። ኩሉ እቲ indexes እንድሕር ርኢና ምስቶም failed state እያ ትስራዕ፣ ከምቲ ኪዳነ እውን ክብሎ ዝጸንሐ። ሕጂ እቲ መንእሰይ ዝርከባ ዘሎ እዚ እዩ። ሓደ እንታይ ሽሙ ይኮና ኣለኩ፣ ቃልሲ ኢና ንረክቦ ዘለና፣ ጸገም ኢና ንረክቦ ዘለና። ልክዕ ከምቲ ዝሓለፈ ወለዶታት ካብቶም ኣያታቱ ክመሃር ኣሎ። ኣያታቱ ካብ ዘየሎ ነቲ ሃገርነት እናደፍዎ እናደፍዎ መጨረሻ ኣብ ዝብፅሖሞ ማለት እዩ። ሕጂ ከዓ ንሱ ክቕፅሎ ኣሎ። እወ ከቢድ ዕማም እዩ። መጀመርያ ነቲ ጌጋታት ጥራሕ ዘይኮነ ነቲ ኣበሳታት፣ ነቲ ናይ ብሓቂ ከቢድ ዝኾነ ብህግደፍ ዝወረደ ጸገማት ነዚ ንምፍታሕ እዚ ቀሊል ኣይኮነን። መዓት ቃልሲ እዩ ክሓትት። ብሓደ ወለዶ ዝእረም ኣይኮነን። እቲ ጉድኣት ህግደፍ ኣብ ልዕሊ እቲ ህዝብና ኣውሪድዎ ዘሎ ብሓደ ወለዶ ታሽሙ ዝኾነ ኣይኮነን። ብወለዶታት ዝሕከም እዩ። ካብኡ ሓሊፉ ከዓ ጥዕይቲ ሃገር ንምምስራት ሕጂ ቀልጢፉ ክገብራ ዝኽእል ኣይኮነን። ግን እቲ መንኮርኮር ናይ ታሪክ ሕጂ ክጅምር ኣሎ። ጠጠው ከብሎ እዩ ዝፍትን ዘሎ ህግደፍ። ኣይክእልን እዩ። ኣይታሪኻውን እዩ። ኣመጻጽኣ ናይ ህግደፍ ንርእሱ ናይ ታሪክ ሓደጋ እዩ። ዘይታሪኻዊ እዩ። ምስቲ ጅግንነትን ምስቲ ቃልስታት ናትናን ዝወሃሃድ ኣይኮነን፣ ኮንግሩወንት ኣይኮነን። ስለዚ እቲ ሕጂ እቲ ምቕጻል ግን ኣገዳስነት ኣለዎ። እቲ መንእሰይ ብዝጠዓመካ መንገዲ፣ ከም ኩናማ ዲኻ፣ ከም ዓዘብ ዲኻ፣ ከም ሲቪካዊ ማሕበር ዲኻ፣ ከም ገለ በብዝጥዕመካ፣ በቲ ንስኻ እትኣምነሉ መንገዲ ጥራሕ ሃገራዊ ኣብ ትሕቲ ሃገርነት ናይ ኤርትራ እንዳተሰራዕ እምበር፣ ተሰራዕ ቀልጢፍካ ሃገርካ ክትወስድ፣ ሃገርካ መንግስትኻ ክትተክል፣ ምንትን ተራ ናትካ ክትጻወት፣ ግዴኻ ምእንታን ክትጻወት፣ ክትሕክሞ ነዚ ሃገር እዚ፣ ነዚ ሃገር እዚ ክትተስኦ፣ ተንቀሳቕሶ። ስለዚ እዚ ኢና ንዕድም ዘለና። ንሕና መፍትሒ ወይ ታሽሙ ኣለና ወይ ፍታሕ ኣለና ኣይኮና ንብል ዘለና። እቲ ግባብ ናይ ቃልሲ ንሕብር ኣለና። ንሱ ኸ እንታይ እዩ? Grassroots movement ደጋጊምና ንብል ኣለና። እዚ እዩ እንኮ መተካእታ ዘይብሉ ኣገባብ ናይ ቃልሲ። ተፈቲኑ እዩ። ኣብ የማን ጸጋማ፣ ዋላ ኣብቲ ከባቢና፣ ኣብቲ ኣፍሪቃዊ እንድሕር ርኢና፣ ንሱ እዩ ዝዕወት ዘሎ። ኣብ ኢትዮጵያ ነቲ ነዊሕ ዓመታት፣ 27 ዓመት ዝገዘ ናይ ህግደፍ መንግስቲ፣ grassroots movement፣ ናይ ህዝባዊ ናዕቢ፣ ኣብቲ ንሱ ዝደልዮ ስሒብዎ ክኸይድ ኣሎ ማለት እዩ። ነዚ ስሒብና ኣይኮናን ክንከይድ ዘለና፣ ንህግደፍ ክነርግሶ እዩ ዘለና። ህግደፍ ካካ እዩ። ህግደፍ ግዕዘ እዩ። ህግደፍ ናይ ታሪክ ሓደጋ እዩ። ህግደፍ ክለግስ እዩ ዘሎ። ህግደፍ ዋላ ሓንቲ ጽቡቕ ነገር የብሉ። ኣዕንዩና እዩ። Thank you። የቐንየለይ ክብረኣብ። ናይ ሎሚ መደብና እምበኣር ክቡራት ኣሕዋት፣ ከምቲ ኩሉ ግዜ ተተሓሒዝናዮ ዘለና ቀጻሊ እዩ ክኸውን። ናይ ተሳትፎ መንእሰያትና መደብ ጉዳይ። ናይ ሎሚ መደብና ኣብዚ ክንፍጽሞ ኢና። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳብ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉ ሰማእታትና።